سلام حوات أنا لما عاد فيدينا أوز محرم ميديان أوزي قداي بوليتيكان حدث ولا نقرأت حيزرهم مزيل لخو كأتم حدد ما أمو نقع حقوسك هاي لحوي نعخان مسارح خان نقع حقوسكم كان حج جمير كام عاد تاو سبر زينا لك مالتي سبر زينا إنه نقول لكم تجارة حواتي بخزوا ورا በሚጠራው ስፍራ በአሁኑ ሰዓት የተኩስ ልውውጥ የተካሄደም ይገኛል። አቤት ያለ ሰው አለ እሱም ኃይለ አረፋይነ የተባለ አንድ የደደብ ሚዲያ አስኪያጅ ነው። ብዙ አዚያቱም እንخلصን ክንድሪና سنة مكتسال يو سلام زخوركم نايرو ماي فيلم يوتيوب شانل بيتسب زخوركم تخاتلتي فوتوكم تخاتلتي روماناتكم تمليسا مزيل لخو الشحوات انا لما عتينا ابز محرام ميديان ابزي قداي بوليتيكان خالوتن زلو حدش نغرات حيزو لكم مزيل لخو قلنا بدينا متناغن نشانه ز حدشكم ساعات لكم سبسكرايب مغار خالوت فيديوهات كوصحكم سبسكرايب مغار يترسعوا نزا فيديو زاد مانا بوزح حسابات متان توصح لايك شير مغار ينرسع حزنا فيديونا خدوكمي كسمو داتا فيديونا مساكم تكاتاتلو بخوري زحتت سنايت انحيت الشحوات اسفيدينا هم مجمر كوننا لما عانت زوت حدا حبريت هلو اسدو ما تايو كاب مقالنا اديس ابا كاديس ابا مقال زلو بررا 5 ساعات او يحبر زلو اسكي فيديوز بحال خوينا هدري صرعنا اي باراتات ملبو ملا كم تسرزو تفريتو مسارت ميديان توقع سن سرعتنياتن منقدا يرتيبيا بمطقات كم تحبرو اتي مقراز بررا قبل 20 حدا طري جميرو تكبراو كون توسينو ليلو أزينا سرقة كذا كابتن برا كجبرود نبرو توقعتن كابتن راح نياسات أسيب قد أيرن بسرقة بحبرتها مخانو تقلتيو كسب حزب بوغر من قد أير تبيعون بوغر من قسن زم براسات نمتا كم تزرزو سوابع على مقلتين لان أزيد نقطعو مسرز برا كابتن قعدو كجبرود نبرو توقعتن سرح نياساتن لعل مدنقارن فاتيرو كم زلو تقلتيو حدثي مع بالسات اليوم تغطي لك قربوا الخميس سبر دين عاوز حي ساعات مولو برانا تقراي كم استعجلت زحن مرجع بالكت نمتا كم استعجلش كحز زحن مرجع لي بتشاغن بعلى ايربورت خيچك بزغوركو مسرت بررا ኢትዮጵያ ከትግራይና አዲስ አበባ ከአዲስ አበባና ትግራይ ንግዚው ሙሉ 5 አገረ ዘحن مرجع بالكت غنيله አየር መንገድ በመቋረጥ የሚመጣ መፍትሄ የለም። ይሄ መልእክት ለሚመለከተው አካል በተለይ ደግሞ ለኢትዮጵያን ኤርላይንስ አስተላልፉልኝ። የመጀመሪያ ጥያቄ ህዝቡ ምን አረገ? እናንተ መንገድ በመቋረጣችሁ ምክንያት መንግስት አይደለም ህዝብ ነው ፍዳውን የሚያዩ ያለው። ህዝብ የሚጠቀምበት ሲቪል የሚጠቀምበት አየር መንገድ መዝጋት ምን ማለት ነው? ህዝቡ ምን አርግ ያላችሁት ነው ያላችሁት? የትግራይ ህዝብ የራሱ ብዙ ችግር አለበት። አሁን ችግሩ ተጨምሮበት ከባንክ 5000 አውጣ እየተባለ አሁን ደግሞ ጭራሽ መንገድ የለም ሲባል ስለ ህዝቡ ሞራል እንኳን አትጨነቁም እንዴስ? ቢያንስ ስንት አዛውንቶች ስንት ህፃናት የሚንቀሳቀሱ አሉ። እኛ እንደ ህዝብ ሰላማችን ነው የምንፈልገው። ለምን ህዝቡ ይሸብራል? ሳይውል ሳያድር አየሩ ይከፈት። እኔ ለማንንም ፖለቲካ ደጋፊ ልሆን አልችልም። በአሁኑ ጊዜ እንደ አንድ ወጣት ሰላምን ነው የምፈልገው፣ ሰርቼ መግባት ነው የምፈልገው። እንደ ህዝብ ደግሞ ብዙ ጥያቄ አለን። ጥያቄያችን ደግሞ በአግባቡና በጊዜው እንዲመለስ እንፈልጋለን። የሲቪል አቪዬሽን አየር መንገድ በመዝጋት ግን የሚመጣ ምንም አይነት መፍትሄ እንደሌለ ግን ልንገራችሁ። ህዝቡ ከመጨናነቅ በስተቀር የሚፈጠር ነገር የለም። መፍትሄው ሳይውል ሳያድር አሁኑኑ መስተካከል አለበት። الشحوات زحوريتا 5 معنا يي ማለት ዝነገር ትክክል እዩ። ካብ መቀለና አዲስ አበባ ዝግበር በረራ ወይ ከአዲስ አበባ መቀለ ዝግበር በረራ 5 ሰዓት ዩና ተሐበረ ነይሩ። ካብ መቀጻል ደውይለ ከም ቼክ ዝገርኹ ድማ ባንኪ ሰብ ከውጽእ ኢሉ ኣብ ብጣዕሚ ኣብ ከቢድ ጸገም ከም ዘሎ እዩ ዝሕበር ዘሎ። እስኪ ቪድዮ ዝብሓለ ኮይና ንረዮ። عاوز حي ساعات كتاب مقالة كاش برن مغني أشجار خمس وخانة زحن مرجع ملكت كمستري ولا هم بركت زبالة هذه أيتي بانك البنك ورفع حي صباح خمسلن إتهم بنك دمان حادثة كنت شحبر بتاعي خمسلون زحن مرجع ملكت إيش هو هذا الفيديو خمسة معنا يي مالت حسيكم مريكم من حادثة وقلت شح أرشي وصل زلوا مخاز وخلو تهرا حيز خاب بالطعمي نوح سوي تسلفوا علو أو صحي حسوا كأم غزار أنا خلت شح أمز جزيز من متقم زي ولا نقرش مالتيو بتعمل حزنك هزبي كاو خالي تجمنا خالي تجم ندعي موداتو تايكون استنقتل سبر زينا انه نقول لكم تقاروا حواتي بخزولو بورا حالكم وجه زبال كوينا زبال سكاب ذا ساعات منم كوينات يلن منم عينت وجه يلن نيشتا قيت ريحاون كويناتنا نوقع تقوينا وجه نمسوات ولينا تقاقينا لنا هزبنا لمدنقات هزبنا نخجنق تقور زولهم سبات عدو تقور زحشي مثلني كساب ذا ساعات زي أنا فيديو كاب صراحة من لهم منم عينت وجه يلن منم عينت كوينات يلن نجرجن مريتنا جن كنا عتوينا مريتنا جن كنا حزينا إزي قديت أيو مخنياتهم أبي مريتهم سودي لنا رأيه استخدمهم أيوهم زبل أتحسب خازي خبيتو كبرنا أيو مريتنا بسرعة كبرنا أيو ترى تجارو حدا نخن عرسنا نفقر نتقرأي نحسب بزي وجه مريتنا كنوسد تجارو حدا كنخونا وجه تجميرة أرامي هالي أديس أبا هالي أمحرا كلا هالي وجه تجميرو خلاتنا أنا
ኣብ ሓደጋ ንወድቕ ሞ ቀድሞ ውግእና ኩላትና ሓደ ተጋሩ ብምዃን የቀኒየለይ ከይፎተና ኣብ ቀራመዓልቲ መሬት ምዕራብ ትግራይ ላብ ኢድና ክነእቲና የቀኒየለይ ትግራይ ትስዕር እሽሖት ቪዲዮም ዝረናዩ እዩ ንዝሓውና ከም ኣፍካይ ጎረና ኩለይ ደሊ ማለት ኩናት ዝምነ ማንም ሰብ የለን ኩናት ዝተርፍና ኩላትና ድሌትዩ ግን ኣብቲ ኩናት ተጀመረን ዝወለ ዝኾነ ቪድዮ ተዘርግሐ ነይሩ ኣብ ጸለምተ ከባቢ መጥቃዕት ከም ተጀመረ ገለ መለ እዚ ቪድዮ ዝባሕር ኮይና ንሪኦ ወጣ ይወለ ሁሉ አጃር አይወይኒ በናት አረ በለው علمه አከራካሪ በሆነው በጸለምቲና ጠለምት አካባቢ ውጥረቱ በከፍተኛ ሁኔታ ጨምሯል። በአሁኑ ሰዓት ህወሓት ወደ ስፍራው ተጨማሪ ጦር ያስገባ መሆኑን የአንድ አፍታ ሚዲያ ምንጮች አረጋግጠዋል። በተለይም በምስራቅ ጠለምት ምጫራ ተብሎ በሚጠራው ስፍራ በአሁኑ ሰዓት የተኩስ ልውውጥ እየተካሄደም ይገኛል። ይህ መረጃ ደግሞ ሰሞኑን በአካባቢው የነበረውን ስጋት ይበልጥ ማባብሶታል። አሁን በምስሉ ላይ የምትመለከቱት ቪዲዮ ህወሓት ወደ ጠለምት እያስገባ ያለውን ተጨማሪ ኃይል የሚያሳይ ሲሆን ይህም በአከራካሪው የጸለምቲና ጠለምት ቀጠና ያለውን ወታደራዊ እንቅስቃሴ በግልጽም ያሳያል። በስፍራው ያለው ሁኔታ በቅርበት የተከታተልኩ መረጃዎችን የማደርሳችሁ ይሆናል። እሽሖት ካውዝ መቆጻል ድማ ሓደ ቪዲዮ ለውዚ ማለት አነ ገሪምን ምስራው መጀመሪያ እንድራው የባህደ الدحر من لشانا الدحر تاتانا الدحر تديفنا الدحر دتنا أقولكم لنا تدراي تسعر እሽሖት ቪዲዮም ዝረአኹም ኢኹም አነ መጀመሪያ ምስረአኹ ማለት መሬትና ማን ኩላና እንመነና ማለት መሬትና ዝነበረ ተወሲዱ ኩሉ መሬቱ ዘይደል ሰው የለን ግን همزي ናው ኪናት ደፍ ቀድመ ሐዘ ዘነዴታት ሪዮኔን ማለት ደቀን ተሰውየም ኮን ኹሉ ወይ ቆሲሎም ኮን ኹሉ ወይ ተጎዲዮም ኮን ኹሉ هذه السوس تاريخ سو خال أين مدقام خمزمال أنا تخلي مثلاً ولا تماريت ندلو ينبر كندلو تقوينا بسلام تندلو إذا حش ينبر ناو كينات ندحر نفكر تقوينا أنا مودعتو سبقي مثلاً ولا ندعي البوليتيكا قال ما ولا صبوا فلتته هي هالوني جن ناو كينات مرح نجار ناو كينات دفء نجار فقراتات قلا تخكل خوينا يرينا أنا سلام من العالم تركوا تجارون يا أبزي حجي يخلط معلتي تفاطير زلو خناتات يا 14 حدا ناب كبابي سلمت خا ما يصبري توقع زلا يا بتاعني صبوت خونه تسخا منقدي ايو يا تي كله زغبر زلو حرغص او ملا تግራይ ያው فقد IDP ዘሎ ህዝብና ንምእታው او ዘሎ ያው ሉዓላውነት ግዛት መሬትና ንምምላስ እዩ ብሓይል ከይኮነ ወይ ከዓ ብውግእ ብኻሊ ነገር ከይኮነ ያው ሰላማዊ መንገዲ ክፍታሕ ተዋሂሉ ፈጠረ ነገር እዩ እና ያው ኣብዚ ሕጂ ዙረ ዘሎ ስልካ ዝንዛሕ ዘሎ ናይ ሓሶት ወረ ሰራዊት ተማሪኾም ካሊ ተገይሮም ንሕና ሰራዊት ትግራይና ትደይፊና ንህዝቢ ትግራይ ኣሚንና ዝወፃና ህዝቢ ትግራይ ደቅቲ ህዝቢ ኣውራኽቲ ህዝቢ ኮይና እናገልገል ዘለና ንህዝብን ጥራሕ ዝወፃና ንህዝብና ንመሬት እና خنوحس لنا زوصانا إلى نبعات الديتاتنا نحبس مريتنا نخنوحس إلنا زوصانا إلى بما منم ورز الناقع ويكعا زبرز تاريخ زلنا تقادلتي أيكونان هزب سراوي تقراي كم ما نمز فلت يمارخ امبر حانتم عالتي تماريخو يفلت انكاو زمارخ مسواتي يزمرص مالتي هذا تنزحو زلهم ورثات جن أدب تتحزو نتي صبغ صراحة سرح زلو أبرخا زلو سراوي تقراي نعو نتولات الجغنات زمراز ناتو جغنات سويلكا ديمون مقار زحاسوكمو سبات اللهم حدا ناي بلصقنا خدمتي حلناكم شيطكم زحادركم مروخات ناي حلنا مروخات سخاتكم يخمبر سراوي تقراي تماريخو يفلطن بزانتو بطنتو ولا خاب تاريخهم تمر كاب تاريخ ابوهاتم تمر سراوي تقراي تماريخو سلازي يفلط عدبت تحسو سنه سرعات تقورو يزحيش صح وقحيو نتحدثنا بمحدثنا إيش حواد فيديو خمسة أنا يوي مالت نجار همزة خالي ناوكينات نجار خالي مريتنا خنا مللس خالي خمسة خنا جبر ناوكينات نجار يزملس اللو بمقتل كينات منو خمسة تكمرين هنا العينا زرقوا زلوني مثلا أنا مخنياتو
ዝኩሉ ዋላ ኩናት ተገይሩ ዝኩሉ ሰብ ተዋጊኡ ዝኩሉ ሰብ ሞይቱ ዝኩሉ ሰብ ዓንዩ ዝኩሉ ከተማ ዓንዩ መጨረሻ እዛ ጉዳይ ኣብ ጠረጴዛ ያትውዳ አቆይዶም ኣብ ጠረጴዛ ኮፍ ኢሎም እዮም ክውድዎ ሕዚ መወዳእቱ ኣብኡ ንዘይኮኑ ዘይተርፍሲ ንምንታይ ኢና ካብ ሕልፍ ዘይንመሃር ንምንታይ እዮም ካልኣይ ናብ ኩናት ክናኣቱ ዝገብሩ ዘለው ኣነ ይተረድአንን እሸሓት ኣውሳይዱና ኣሎ ኣብ መርዓ ባእሲ እሺ እሸሓት ካውዝ መقصال ድማ ሓደ ቪድዮታት ኣለዉ እስከ ባሕሪ ኮይና ንሪኦ ረኸውናዮ ሰበር ዜና ኢና ሒዝና ቀሪብና ዘለና ሰበር ዜናና ፀላኢ ህዝቢ ትግራይ ታሪኻዊ ፀላኢ ህዝቢ ትግራይ ኣብ ልዕሊ ሰራዊት ትግራይ ዕላው ዝኾነ ናይ ድሮን ጨፍጫፍ ጀሚሩ ኣሎ ቅድም ኢሉ ዝተጀመረ ኣብ ልዕሊ ህዝቢ ትግራይ እዙ ግብረ እከ ናይ ፀላእትና ተተግበረ ፀንሐ ዋላ እንተኾነ ሕዚ ግን ብዕሊ ኣብ ልዕሊ ሰራዊት ትግራይ ናይ ድሮን ጨፍጫፍ ገይሩ ኣሎ እዚዩ መልኪትና ዲቴል ሓበሬታ ናባኹም ክነብል ኢና ምሳና ፀኒሕኩም ምድለዋትና ክትካፈሉ በቢ ዘለኹሞ ውዳበታትና ኣጠናኺርና እንኸደሉ ግዜ ስለ ዝኾነ እሞ እንኳዕ ሕጉሰካ ሃይለ ሓዊ ንዓኻን መሳርሕትኻን እንኳዕ ሕጉሰኩም ካብ ሕጂ ጀሚርካ መዓልታዊ ሰበር ዜና ኣለካ ማለት እዩ እንታይ ጌርናኩም ኢና ባዘይ ትገድፉና ኣሕና ኣብ ዓድና ሰሪሕና ክንልወጥ ኣይንኽእልን ኩሉ ግዜ ኣብ ስጋኣት ኣብ ጭንቂ ክንነብር ኣለና ማለት እዩ ሃይለ ካፍታ ኩነታት ትጅምር በቃ ካፍታ ንስኻና ሚድያ ትመፀላ ሰዓት ጀሚራ ክሳብ ዛ ሕጂ ሰዓት ኣነ ንሰላም ክትሰብቕ ሰሚዕካ ይፈልጥ እንትርፊ ወረ ኩናትን ጥራሕ ክትዛረብ ተዘይ ኮይኑ ሰበር ዜና እናበልካ ኣብ ከም ዝተጨፍጭፉ ኣብ ከምዚ ተቐቲሎም ገለ ክትብል ተዘይ ኮይኑ ብዛዕባ ናይ ሰላም ከተወርእ ኣነ ሰሚዕካ ይፈልጥ በቃ ነታ ንእሽተይ ዝተፈጠረት ነገር ኦፍ ኮርስ ዝተፈጠረ ነገር ዓብይ ክኸውን ይኽእል እዩ ግን ክሳብ ክንድዙ ሰበር ዜና ገሌልካ በቃ ሚድያ በቃ መስበኺ ኩናት ክኸውን ኣለዎ ማለት እዩ ዋሕና ኮይና ኣብ ዓዲ ዘለና ኣሕና ባ ሰሪሕና ባ ክንልወጥ وأخنسرح باتزحلف فقنات بأغلنا عدمينا كو توديو برقصنا هنا عدمة تودي قال لي مرة له زموت حواتنا مع تكوني ومع تسنكيلو مكو كاب سرح تريفهم نيو يا أغلنا باتزحلفه وحج خاص درون دودي واقت دالو لكم هزو تقراي قال نسخم أو حسبوت أخم زلهم احنا تايجرناكم هنا بملو لبنا بانا سرحنا خند كل جزء أو تنكت أو سجات هزونا أخم ناس مع نسخم ودق خوينكم أو استماعتوا بطا نعسكي أتيهم مسكوا عدهم كينكم كم عليكم سو يكرتا بيس سمعي تاو خوين الزارو زلهم متى مسيلكم كل جزء أنا ناي هاي ليهون ولا ناي ستالين زباللو ناي كلهم نايزهم ميديا بزع بوليتيكا وصيم زارو أكلات مبزحته أمزريهم بقى أتخونتات كفتر لهم يمزدلي معلت سبر زين أقوله نحنا سلام كنكونينا ندلي مس إرترا يكون مس زوي إثيوبيا يكون مس مانم بقى سلام كنفترنا ندلي هاي منة الميل قال سنتكم لاست نيم يتطرى على عند سو عبيت بلوال سايتطرى لاست نيم يتطرى هاي منة سيبال لاست نيم يتطرى بلو عبيت على سؤال السوم هاي لا عرفاين يتبالا عند الدب ميديا سكاجنو إن رسو انديت سرعات للنيز እንደሚገባ ማስጠንቀቂያ ሰጥቶናል እሱ ከፈቀደልን ሰዎች ውጪ አስተያየት መስጠት እንደማንችል ማስጠንቀቂያ ሰጥቶናል አለዛ የትግራዋይነት ምስክር ወረቀታችን እንደሚነጥቀው ጠቅሶ ማስጠንቀቂያ ሰጥቶናል እንግዲህ በትዕዛዙ መሰረት ስርዓት ይዘን የሚከተለውን አስተያየት ለመስጠት እንሞክራለን ባጭው እንግዲህ እንዳልኩት ይሄንን የሚለን አውስትራሊያ የሚገኝ አንድ ቀንድ ከዚህ ቀደምም እንዲሁ ሰሜን አንስቶ የርዕዮትንም ሰሜን አንስቶ ሲያብጠለጥል በዝምታ አልፌዋለሁ እና ይሄንን ዝምታን አንደርስታንድ የማያረጉት ነገር አለ ያው ምንም አንደርስታንድ ስለማያረጉ የሰውንም ዝምታ አንደርስታንድ ባያረጉ የሚገርም ነገር አይደለም አሁን ይሄንን በዚህ ወድመድን በተባለ ጀነራል በኩል the entire political committee ከህወሓት ውጪ የሚያስብ ከህወሓት ውጪ ያለ ባይቶና በለው ውናት በለው አረና በለው ወልዶ በለው ኦር ሳልሳይ ወያነ ኤኒ ከህወሓት ውጪ ያለ በትግራይ ውስጥ ያለ ስለ ትግራይ የተቋቋመ የፖለቲካ ፓርቲ በሙሉ የጠላት ቅጥር ነው ብሎ ተናግሮ እንደገና አንድ እንሁን ምናምን ስለ መሰላር ሰውሰነ ምናምን ሲያወራ ይሄ እልም ያለ ማህይምነት ነው የሆነን የህብረተሰብ አስተሳሰብ በተለየ መንገድ የሚያይ ትግራዋይነትን ከህወሓታዊነት ጋር የሰፋ ኋላ ቀር አስተያየት ነው ብለን አስተያየት ሰጠን አሁን እንዳልኩ ይሄ ኃይለ የተባለ
ምልክ ከሰዎች አውስትራሊያ ነው የሚኖሩ። እንግዲህ አውስትራሊያ ያሉ ሰዎች ስለ ማህበራዊ ፍትህ የሚያውቁ ለመናገር ነፃነት የሚያውቁ ስለ ሀሳብ ተዋጽኦ የሚያውቁ ናቸው። አውስትራሊያ ካሉ ሰዎች ከተማረው ይልቅ ከአውስትራሊያ ካንጋሮች የተማረው ነገር ይበልጣል። አለማሰብ ነው። እንዲህ የሚለው ሰውዬ ራሱን የትግራይ ተቆርቋሪ አድርጎ ራሱን የህዝብ ተቆርቋሪ አድርጎ ነው የሚያወራው። እንግዲህ ይህን የሚለው በብልጽግና ፈቃጅነት በሻዕቢያ የተጨፈጨፉ ሰማዕታት በሚታሰቡበት ዕለት ስለነዚህ ሰማዕታት ግድ ሳይኖረው እነዛ ንጹሃን እንኳን ተገደሉ ብሎ ይጨፍር የነበረው አወል ሰዒድ የተባለ ሰውዬ ደወለልኝ ብሎ የሚፍነከነክ ትንሽ ነው። እንግዲህ እንደዚህ ብሎ የሚያወራ የሚገርም አንዱ እኔን የከሰሰኝ እንግዲህ ስለ ምኒልክ እንዲህ ብሏል እንዲያ ብሏል ብሎ ስለ ምኒልክ ለማስረዳት የጠቀሰው ማን እንደሆነ ታውቃለህ? ስብሐት ኤፍሬም ነው። ከምስኩት እያለ ነው የሚውለው፣ ግን ሬፈረንሱ ስብሐት ኤፍሬም ነው። ምክንያቱም አሁን ተጸምዷል እንደ በሬ። አንድ መጽሐፍ መግለጥ ቢችል ስለ ምኒልክ ስብሐት ኤፍሬምን አይጠቅስም ነበረ። ያ አንድ የታሪክ መረዳት እንደሆነ ለዚህ ስቱፒድ ባይገባው እኮ አይገርመኝም። እኔ ግን ሬፈረንሱን ሳይቀር ነው ታውቃለህ ሻዕቢያን የሚያደርገው ማለት ከግርድናው ብዛት አንድ ነጥብ ለማስረዳት ሬፈረንሱን ሻዕቢያ በማድረግ ጭምር ነው ሎያሊቲን የሚያረጋግጠው። እና በዛ ዝግጅት ይሄንን አስተያየት ጠቅሰን መናገራችንን ላለማንሳት ምን ይላል? ከኛ ካነሳነው ጋር ግንኙነት የሌለውን የወድ መድህን ንግግር አንስቶ አቅርቦ ነው ለዚህ ነው እንግዲህ እንዲህ አይነት ነገር የተባለው ብሎ ያነሳው። ሰላም ጥዕና ሃበልና ከመለኹም ናይ ቲክቶክ ፋሚሊ ዝተወሰኑ ሓበሬታታት ናባኹም ንምባል ከም ዝፍለጥ ኣብዚ ቀረባ መዓልታት ኣብ ከባቢ ጸለምቲ ግጭታት ከም ዘለው እናተሰምዐ እዩ። እቲ ግጭት ምህላው ዘይከሓዱ አላኳ ተኾነ ኣብ ማሕበራዊ ሚድያ ዝናፈሱ ዘለው ግን ኣዝዮም ዝተጋነኑ ምዃኖም ክነግረኩም ዝደሊ ማለት ስልክ እውን ኣሎ እዩ። ሕዚ ደዊልካ ምርግጋፅ ይከኣል እዩ። ኣብቲ ከባቢ ኣብ ከባቢ ጸለምቲ ዘለዎ ኣሕዋትና ደዊልኩም ምርግጋፅ ትኽእሉ ኢኹም። እቲ ጎንፂ ብዝተወሰነ መልክዑ ይቕፅል ኣሎ፣ ግን እቲ ማለት ሙሉእ ኩናት ተጀሚሩ እዩ ንምባል ዘድፍር ኣይኮነን። ምክንያቱ እቲ ግጭት በኢትዮጵያ ኾነ በትግራይ ወገን ሰበር ዜና ዘይንገረሉ ምንም ዓይነት ዕላዊ መግለጽ ዘይወሃበሉ ዘሎ ናይ ድሕሪ ገዛ ኩናት እዩ ዝመስል። እዚ ማለት ውግእ ማለት እዩ። ስለዚ ብጣዕሚ ብዙሓት ኣካላት ግን ነዚ ኣጋኒኖም የቕርብዎ ኣለዉ። ብፍላይ ኣብ ዓድና ዘለው ምነጠፍቲ ማሕበራዊ ሚድያ ኾነ ካልኦት ካብቲ ኣብ መሬት ዘሎ ብላዕሊ ማለት ብጣዕሚ ኣብ ፅዑቕ ናይ ድሮን ደብዳባት ይካየድ ከም ዘሎ እዮም ዝገልጹልኩም ዘለው። እንትኾነ ግን ኣብቲ ከባቢ ካብ ዝበፅሐና ሓበሬታ እንተኮይኑ ግን ክሳብ ሕዚ ሓንቲ ናይ ድሮን ደብዳብ ሳውን ቀሊል ኣብ ማለት እዚ ዝበሃል ጉድኣት ዘየብፅሐ ናይ ድሮን ጥቅዓት ከም ዝተፈፀመ እየ ሓበሬታ ኣረጋጊፀ። ሕዚ ስልኪ ኢንተርኔት ኩሉ ኣይተዓፀወን ዘሎ ክቡራት ተመልከትና ምርግጋፅ ትኽእሉ ኢኹም። ስለዚ ብጣዕሚ ብዙሕ ምሽባር ኣሎ ኣብ ማሕበራዊ ሚድያ ስራሕ ምስራሕ ክሻዕ ዝኸልኦም ንብዙሓት ናብ መደናገፂ ወግዕታት ይውረዩ ኣለዉ። ናይ ዓድና ጥራሕ ዘይኮነ ነዚ ናይ ትግራይን ኩናት ኣሰፍሲፎም ዝፅበይሉ ዩቲዩበራት ኣለዉ ብዙሓት ናይ ትግራይ ኩናት ዘፈመሶም ብጣዕሚ ፍሉጣት ዝገበሮም ዩቲዩበራት ኣለዉ ትፈልጡ ኢኹም ክቡራት ተመልከትን ኣብዚ ዝሓለፈ ማለት እዩ። ሕዚ እውን እዚ ክምለሰሎም ና ዳርጋ ኣብ ፀሎት እዮም ዘለዉ ኣለዉ። ባሽር ሓሺ ዩሱፍ ዝበሃል ኣብ ቲክቶክ ገለ ኣብ ትዊተር ብደንቢ ኢኹም ትፈልጥዎ ሓደ ህንዳዊ ኣሎ ማይ ቪውስ ኦን ዩቲዩብ ኦን ኒውስ እናበለ ዘቕርብ ሰይድ ናደሚ ዝበሃል ማለት ህንዳዊ ኮይኑ ክንድዚ ናይ ትግራይ ጉዳይ ናይ ኢትዮጵያ ጉዳይ ኣገዲስዎ በቃ ዕለታዊ ላተፀበየ ዝሰርሕ ዝነበረ ሓደ ጋዜጠኛ በቃ ጠፊኡ ነይሩ። ከዚ ከዓ መፅኡ ኣሎ። ሕዚ በቃ ከባቢ 10,000 ሰራዊት ትግራይ እዩ ናብቲ ጸለምቲ ሰጊሩ ዝዋጋእ ዘሎ ገለ ዝብሉ ሓበሬታታት ብሰፊሑ እዩ ዘሰራጭ ዘሎ። ያው ነገር ዕዳጋ እዩ ዝኸውን ዘሎ ብናይ ተጋሩ መስዋዕቲ ብናይ ተጋሩ ሞት ደም ሃፍቲ ዝፈጠሩ ስም ዘጥረዩ ኣካላት ከም ዘለው ነዚ ይቅርታ ሃፍቲ ዝፈጠሩ ኣካላት ከም ዘለው ዝፍለጥ እዩና ስለዚ በዚ ደረጃ እዚ ንረድእ እዮ። ሎም መዓልቲ ኣየር ተቋሪፁ ኣሎ
ናይ መንገዲ ኣየር በረራ ሙሉእ ልሙሉእ ተቋሪጹ ኣይኮነን ሲ ሓበሬታ ብዙሓት ከም ዝደንገጽኩም ይፈልጥ እየ ግን ንሓሙስ ዝነበሩ በረራታት ኩሎም ተሰሪዞም ይዝብል እቲ ዜና ስለዚ ዓርቢ ሓሙስ ቀዳም ኣይቀጽልን ማለት ኣይኮነን ይቀጽል እዩ ዝብል መረጋገጽ ዋላ እኳ ተዘይረኽብና ካብቲ መንገዲ ኣየር እንተነኣሰ ግን ብጣዕሚ ዝተጋነነ ነገር እዩ ዘሎ እምበር ሙሉእ ንሙሉእ መንገዲ ኣየር በረራ ስሩሑ ጠጠው ቢሉ ናብ ትግራይ ምኻዱ ጠጠው ቢሉ ዝብል ዘይኾነስ ናይ ሓሙስ ዝነበሩ በረራታት ተሰሪዞም ኣለዉ በረራታት ብዝተፈላለዩ ምክንያት ክስረዙ ይኽእሉ እዮም ብኩናት ጥራሕ ዘይኮነ ስለዚ ምናልባት ዝጅመረሉ ዕድል እውን ክህሊ ይኽእል እዩ በዚ ብጣዕሚ ነገራት እናተጋነኑ ስለዝኾነ እየ ነዚ ክብል ዝደለኹ ሓደ መልእኽተይ በቃ ክነግረኩም ዝደሊ ብጣዕሚ ምሽባር ኣየድልን ስልከሎ ኢንተርኔት ኣሎ ኣብቲ ከባቢ ዘሎ ሓበሬታ ብምሕታት እምበር ኣብ ማሕበራዊ ሚድያ ዝውዝዑ ዘለዉ ብጣዕሚ መርዕድቲ ዜናታት ብዙሕ ክትደናገጹ ከም ዘይብልኹም እየ ክገልጸልኩም ዝፈቱ እዚ ማለት ግን ግጭት የለን ኣብቲ ዝካየድ ዘሎ ግጭት መስዋዕተ የጋጥምን ዘሎ ኣይኾንኩን ዝብል ዘለኹ እንተነኣሰ ኣብቲ ሚዛነት ሕዞ እቲ ዝውዛዕ ዘሎ ብጣዕሚ ዝተጋነነ ነገር ከምኡ ኣይኮነን መሬት ዘሎ ሓበሬታታት እናጠየቅኩም ርከቡ ክብለኩም እየ ዝደሊ ሰላም መዓልቲ እሽሕዋት ንሎማዓንቲ ሒዘልኩም መጻኹ ቪድዮ ነዚ መስል ነይሩ ኣብ ቀጻሊ ብኻዲ ቪድዮ ክሳብ ንራኸብ በብዘለኹም ሰላም ኩንለይ ሞችኹም